إذا مدى بزياء بهامادة تدالو مدى بيا كبران تغطات مدب دمس إيرترا عندك أنستيو عبد دمس حفاش إيرترا كميت أنيحكم نلوم زبالنا يستفل عليه تحسوا تعزح أو مدبنا نفيلم علينا سنة مكتتال أنستيو زقرب بلوتون مروتون قبراو حساب مركوس بمقبار زدالنايو حد خاب تحسو مدبنا خوينو إنها يقرب له كتكتاتلو بخبري نعجم شميس سرحريت ستيفانوس برخب بحال بروفيشنال كاني BSN in midwifery مالتيو ናይ ዲግሪ ፕሮግራም ብመሕረሲ እዩ ማለት እዩ ተራ ደቂ ኣንስትዮ ኣብ ሕብረተሰብ ኤርትራ ከመይ ነይሩ ቅድሚ ናጽነትን ድሕሪ ናጽነትን ክፈላለዩ ንኽእል ኢና ማለት እዩ ስለዚ ኣብቲ ቅድሚ ናጽነት ዝነበረ ተኮይኑ ካብ ጓል ኣንስተይቲ ከም ጽግዕተኛ ናይ ሰብኣይ ተማሂራ ከም ዘይትረብሕ ተዛሪባውን ከም ዘይትስምዕ ኣብ ገዛ ተቆሪና ብታሕቲ ሰብኣይ ጥራሕ ትነብር ነይራ ትወልድ ትዕቢ በቃ እሱ ጥራሕ ነይሩ ስርሓ ትወልድ ትዕቢ بقى نسو بزي فلتاتي كمان تعالى بس بهلاو مالتي أخت تجبره إذا هم دول كلنا جن أبزي دهرنا تندي أبجزينا تند نزنا برقالسي اتتصاطفاء فرق أكل نيتحورة تسب لزخونة فرق أكل نيتحورة تسب أبزخونة صراحة نحر قولي لها فرقي مغانو خاء فرق قولي له كم حبرة تسب إرتراحاني قال نسيتي زجب بعد يكون سكاب زجب بعد العالم خمنا بركتي خبل زخل السو زوز فطرة خاني أبجزي قالسي كم حبيت تواجعيت مهاريت تكايت ولاديت كوينها تقالسي بزجبا خابز بتحبتي حتى عملتي دحرنا تنتون ترى تتقصيلو زمزه تسريطو زمزه نقحاتن فلطتن كاني عندنا انا بحزبي كم سرص كاخويني مالتي حجي خنري خلنا تتميدا دصنحا نتزلو نبدق اني افسدر اندي تترى اندي بخلو مداي ابنت كوينن بمهران كوينن بغبري خاز مهار سمر باف بسلد صحاف كايو وي غلي كونتايرا بغبر سلازو مهار سبت زبصحخا كابت غبر نايتي تغادلت دق انستيو زفريون زفري زلون ابنتاوين كوينه بزخونه كتريو خلخا بابنت ستقاسا سلازلوانا بزحات كان نرين ابز على درجه بصيحن كبل خل بتمرس تاريخها ولا عبيت نستخوينون دق انستيو عبينا عندنا أريكنا عندنا حاجة تكعبسلنا خيبلا مستناش دقن أو زخونة مرتات يبغى يالله مالتي كم أصل زخونة دماتي إن أشتري دقن استيخاء زي أمكن تعرف مهيرانسي نيت مرتات أم خير أخمي تمهيلو أو زخونة يونيفرسيتات ديو أو زخونة بيزعفتات دين دحرينيكا لك خمتم دق تبعتي خاء حنقولن برابيرن تعاقمن أفليدن كسبك أخم دا أمنو أكبيرن أبز خونة صفتات كأي خدر له مالتي بقول كله تمزيخا معرم تصادفنينا بكنا ديب كلدي كله ورارات أما أطت تمزيخا أب هنزا تمزيخا حبي صفتات تمزيخا أب إنجنير تمرتات ديو أب فقود وصرحات كا معرم كوينن كأي خدر له إسخاني دبل دمت أدي كونس سرت حيزو ببور دا معبل دمت أدلي تدي كوينو إتمون قولوا ناي تقادلتي دك نستينا زر آيو معرنت بقالسي زمزي أبز خونة كم بأفكار معرة هذه الكونس بسرعة تغفلن سلازخونة أب نفس وقف قاضي تصرحوا نجارون سلازيله بجبر سلازأمنت تندق نسينا قلتنا خا تندقنا خا بذا أمين هنكاني قبل على درجة مستكتبعتي خا يواسع الله بالخير مالتي نتبعاتن صنعاتن زغلጽ حسابات كابل صندق انستيو مسمع بوحدو نخلت سمعيتات زت امره الناشع خغلጽ تدليو بفولي أب مزجب تاريخ رايز السند حقي وخبحال قدنيو كبر حجر محلاو قاطي وي حلاخي لمدتات مقلاين موجادن بوهود حجرن حبرتسبن أب تحتي صلالن لوعلاونتن كنبر وحسنت مرغغاص بمطقلال تزفتر سمعيتات حجي كم حدش غنزاب زحات زلو يكونن انتي دعا نتي تبصحي زلو درجه بمقصال بسفيحو جهود زغبريو
ሲስተር ሕሪቲ ስቲፋኖስ ትቕጽል ከም ናተይ ክሪኦ ተኾንኩ ክወፅእ ከለኹ 75 ተሰሊፈ 75 ዓመተ ምህረት ተሰሊፈ 10 ክፍሊ ከዓ ፈርስት ሴሚስተር ገይረ ወፅአ ኣብኡ ተዓሊምና ኣጋር ተማሂርና ማለት ነው ኣጋር ሓኪም ተማሂረ 76 ካብኡ እንዳቐፀልና ክሳብ ዚኣ ነፅነት መፂና ኣብ መንጎ ሓንቲ ኮርስ ነይራ ናይ ኣፕግሬዲንግ ትብል ኣብ ኣውን ተሳቲፈ ነይረ ማለት ናይ ወርሒ ኮርስ እያ ነይራ ሪፍሬሽንግ ይህቡ ነይሮም እዮም ካብ ኣብኣ ተማሂረ ድሕሪ ነፅነት ኮይና ንመፅእ ማለት እዩ ስለዚ ኣብኡ እውን ሓንሳብ ከም ሓኪም በጠል ድበዛሕ ገይረ ኣብ 52 ማለት እዩ ኣብኡን መፅሓፍቲ ኣሎ ተምሃሪኻ መፅሄታት ወፅኡ ብኣኼባ መልክዕ ተምሃሪኻ ትፍልጠትና ኣብ ሕክምና ድዩ ኣብ ገለዲ ናይ ደቂ ኣንስትዮ ጥራይ ዘይኮነ ኩሉ እቲ ኣባል ሓዳርጋ ናብ ሓደ ደረጃ ይበፅሕ ነይሩ ተፈላለዩ ኸማን ኣይትኽእልኒ ኢኻ ምክንያቱ ኣምብስሊ እንታይ ትጠቅም ኩሉ ሰብ ይትፈልጣ ኣሃዱ ሙሉ ይትፈልጣ ወዱ ጓሉ ምሁሩ ደይምሁሩ ኩሉ ይትፈልጣ ናይ ዓርሶ መድሃኒት እንታይ እያ ክንደይ ኣተዓቕን ኩሉ ሰብ ይትፈልጣ ምክንያቱ ብእኩብ ኢና ንምሃሮ ነርና ኩሉ ዳርጋ ሳይንቲስት ኮይና ኢና መፂና ክብል ክእል ምክንያቱ ዘይንፈልጦ ሳይንቲስት የለ ዘይንፈልጦ ኣብ ቃልሲ ዝነበሮም ተራታት ዓበይቲ ካድረታት ዘይንፈልጦም የለን ናይ ዓለም ይኹን ናይ ኣፍሪቃ ብምሉእ ኣብኡ ኢና ተማሂርና ሓደ ደረጃ ከዓ ሒዝና ኢና ወፂና በዚ መሰረት ከዓ እቲ ትምህርቲ ስለዘይቋረፀ ተሓንጎልና ከም ብርባር ከዓ ስለዘይቋረፀ ሓደ ካብቲ ትምህርቲ ናይ ህዝባዊ ግንባር ተምሃርና ኢኻ ክሳዓት መውት ትምሃር ክሳዓት መውት ትሰርሕ ኢና ንፈልጣ ክሳዓትታት ስዋእሲ ዋላ መስዋዕት እንዳኸትካስ ንፅባሕ ኩነታት ኮይኑ እንዳተዳለኻ ክለኻስ ኣካዳሚ ትምሃራ እታ ፖለቲካ ከዓ ትምሃራ መሳእታ ድሮ ከምኡ ስለዝኾነ ስለዝመፃና ከዓኒ ብከምዚ ከዓ ናብዚ ከዓ ኣብዚ ግዳ ኩናት የብልና ገለ የብልና ብሰላም ገዛና ንኣቱ ገዛና እንዳወፃናስ ንኽንመሃርን ንኽንፈልጥን ከባቢና ከነመዓዱን ዘይኽእልና ነገር የለን ክብል ክእል ምክንያቱ ሰረት ሒዝና ኢና ወፂና ካብኡ ሰረት ሒዝና ዝወፃና ድማ እቲ ሰረት እዚ ድማ ክሳብ ሕጂ ኢና ንጥቀመሉ ዘለና ካባይ ጀሚርኩ ማለት እዩ ካብኡ ናብኡ ክምለስ እቲ መጀመርያ ምስ መፀና 93 ኣጋር ፈተና ጌርና ማለት እዩ ኢንትራንስ ኤግዛም ጌርና ነርሳእቴ ማለት እዩ ነርሳእቴ 94 ወዲኤ ኣብ ሜዲካል ሰርጂካል ከዓ ኣብ ቆሮታ ስራሕ ነይረ ካብኡ መሊሰ ን98 ከዓ ናይ ሚድፍሪ ፕሮግራም ወፂኡ ናብኣ ከዓ ኢንትራንስ ኤግዛም ጌረ መወለዳ ማለት እዩ መሕለፍ ፈተና ጌረ ከዓ ሓሊፈ ኣቲ 2000 ተመሪቐ ማለት እዩ ናይ ወያነ ኩነታት ክላሲና ነርና ካብኡ ኩነታት ክስታይ ክኾን ከሎ ኣብቲ ትምህርቲ ገዲፍና ከዓኒ ናብቲ ስራሕ ናይ ሕክምና ኢና ንነጥፍ ነርና ድሕሪኡ ዳርጋ ኣብ ዓመት ተወዳእሲ ብ3 ዓመት ኢና ወዲእና እናቋረፅና ምስቲ ሰሚስተራት ማለት እዩ ምስቲ ኩነታት እናቋረፅና ድሕሪኡ ኣብታ መወልዳ እንትመዲብና ስራሕ ነይረ ማለት እዩ ካብኡ ብዛኒ ሕጂ ናይ 2011 ከዓ ዕድል ናይ ምስ መፀትካ ኣብኻ ብምሕረስኻ ናይ ዲግሪ ፕሮግራም ገይረ ማለት እዩ ስለዚ ከምዚ ኢልናሲ ዋላ ሕጂ ዕድመይሲ 58 ድሕሪ ስነሰጋ ናብ 59 ገፀ እንዲለ ከይድ ኣለኹ ግን ገና ከዓ ዋላ ዕድል ተራበ ብሕጂውን ክመሃር እየ ድብል ከምኡ ስለዝኾነ ከዓኒ ተሓንጎልና ሳይኣረገን ዋላ ተኣካላትና ተዕድሜና እንትኸደስ ሓንጎልና ኣይኣረገን ኢልና ስለንሓስብ ዘለና ይሓስብ ከዓ ስለዘለኹ ካልእ ደቂ ኣንስትዮ እውን ኩለን ከማይ ስለዝኾና ናተን ወኪለ እየ ዝዛረብ ዘለኹ ንሰውን ገና ኣብ ትምህርቲ ኣነ ጥራሕ ይኹን ብዙሓት እየን ቅድመይ ተማሂረን ብዙሓት ከዓ መሃር ኣለዋ ብዙሓት ከዓ ምሳይ ተማሂረን ክንድናት ይዕድመ ደለዉ ገና ካልእ ትምህርቲ ተመፂኡን ክንመሃር ኢና ገና ካልእ ዝኾነ ዕድላት ተመፂኡን ክንጥቀመሉ ኢና ምስቲ ዘሎ ግዜ ነፅነት ጠልቦ ጠለባት ከዓ ከተማልእ ከዓ ባህርያዊ ምክንያቱን ናፅነት ካብ ምምፃእ ምዕቃባ ይገድድ እዩ ዝበሃል ስለዚ ክዕቀብቲ ኮይኑ ከዓኒ ድሒዝካ ዝፀኒሕካ ዓፃፂፍካ ኢኻ ከመን ክሰርሓሉ ዘለካ ማለት እዩ ከምኡ ስለዝኾነ ድማ ደቂ ኣንስትዮ ክሳብ ሕጂ ኣብ ቦቦተን ኮይነን ሰርሓ ኣለዋ እዚ ድማ ኣብነትነትን ንኣሽቱ ደቂ ኣንስትዮ ኮይኑ ኣሎ ርኡ እዩ ምክንያቱ ከይወደት ምርዖ ከመን ዳርጋ የላን ክትሪኦ ከለኺ ምክንያቱ ተማሂርካ ኣብ ትበፅሖን ከይተማሃርካ ኣብ ትበፅሖ ዕድልን ትዝራእካ ራእይኻ እንትበፅሖ ራእይን ዝበበይኒ እዩ ከምኡ ስለዝኾነ ድማኒ ኩለን ተማሃሮ ርአን ኣብ በዓል ዩኒቨርስቲ ርአየ ብዝባይ ድፍሕታት ኣብ ገለ ኣብ ዝኾነ ክላሳት ርአ ኸሲ ኣብ ገሊኡስ ወላ ዕፅፋ ከማን ደቂ ኣንስትዮ ይበዝሓ ካብቲኦም መወዳት እዚ ድማ እንታይ እዩ ደቂ ኣንስትዮ እንድሕር ተማሂረን እንድሕር ነፊዐን እንድሕር ንቃሓተን ደሊበን ኣካዳሚ ጥራይ ዘይኮነሲ ኩሉ ፖለቲካዊ ኣረኣየን ማሕበራዊ ቦትአን ኩሉ እንድሕር ፈሊጠን ተርአን ኩሉ ኣብ ዝለዓለ ደረጃ ከም ዝበፅሓ ፍሉጥ ስለዝኾነ ኢኻ እሰረት ሒዙ ደገና ከዓ ይቕፅል ኣሎ ይቕፅል ስለዘሎ ድማኒ ነዚ ድማ እወ ፅቡቕ እንዲሎ ገሊልካ ዲኹምካ ከዓኒ ኩልኻ ከዓ እንዳተሓባበርካ በብገዛና በብደቅና ገለና ገበርካ ብሃማደ ማሕበር ድዩ በዚ ቴሌቭዥን ድመፅእ ዝተፈላለዩ ፕሮግራማት ድዩ ብሬድዮ ድመፅእ ድምፂ ሓፋሽ ዝተፈላለዩ ናይ ደቂ ኣንስትዮ ፕሮግራማት ድዩ እንድሕር ከምኡ ኢሉ ቀፂሉ ከዓ ኣብ ዝለዓለ ከም ድበፅሕ ርዱእ እዩ ማለት እዩ ምክንያቱ
قدمي ناتنت نيرنايو ابزي قالس نيرنايو دحر ناتنت كاستما إرناينا سلازي قالن سيتي ترى خمي كون غدلو ابينا درجانا صبو يدو لي قبل دخل انا ناتنسي كم سئل كم قالت غير كادي كون كاتكلصاس ناتنت تبلخا كم قالت 4 فيدلات يندلوا كن اتمس حزيدو دمت سقاد حلفه مسوات زنبره شجرات نبره اميز صمات كله شجرات زنبره مسؤولي خاطريو مسؤول سلتريو دماني ناتنت كساب كندي مقرتي نختعقبا خاكساب كندي كم زغباك ترداك مالتي سلازي ناتنت مصال كطراي ديكون خاني نتناتنت نمعقابون نزل عليه فلطات نزل على معبالن نزل على ملصقنن نخنكيت كاني بحبار تطميرنا خنسرحن بحبار تطميرنا نزل على خنبصحن كاني بس ناتنت قلعت مالتي احنا حافظ لنا خاني نهزبنا ديو نخفابينا دي نحوماتنا دي بتا زلهنا مويا بتا بروفيشنال خاني بروفيشنال معبلنا متن هو رديت كعب متمطن فلطتنا اب غورخنا وعلكاني حطعنات مالتي هلاويخي نمحبراوي قرطونات مننتن حمراتن ሕብረተሰባት እዩ ባህሊ ብዙቱርን ተወራራትን ተግባራት ተሃኒጹ መለለይ አህዛብ ዝኾነ ጽባቐን ፍሉይነትን እዩ የግዳስ ባህሊ በዓል ጽቡቕን ሕማቕን ገጻት እዩ ስለ ዝኾነ ከዓ ነቲ ሕማቕ ገጻቱን ብምድምሳስ ነቲ ጽቡቕ ነገራቱ ከነማላኽዕ የድሊ ጽቡቕ ሸነኻት ባህሊ ንመልክዕ ሕብረተሰብ ከድምቕን نسلامن مكبارن حزبታት ከጎልብትን ዘኽእል ርሒብ ዕድል ይፈጥር ነቲ ሕማቕ ሸነኻቱ ዘይምእላይን ካብ ስሩ ዘይምምንቋስን ከዓ ኣብ መልክዕ ኣሕዛብን ሕብረተሰባትን ብቐሊሉ ዘይለግስ ማዳ ምቕባዕ ይኸውን ንስኺ ነቲ ኣብ ልዕሊ ደቂ ኣንስትዮ ዝፍጸም ኢሰብኣውን ኣሰቃቕን ባህሊ ምኽንሻብ ብሞራልን ብስነ ፍልጠታዊ መስኮተ ትዕዝብትን ጌጋ ባህሊ ምዃኑ ኣሚንኪ ካብ ስሩ ኩምንቆስ ክትሰርሒ ዝግባኣኪ ክብርቲ ፍጥረት ኢኺ ምኽንያቱ ብቓንዙኡን በሰልኡን ልዕሊኺ ዝተሰቐየሉ ወገን ስለዘየለ ንስኺ ንዘይሩጡብ ባህሊ መርዓ ትሕቲ ዕድመ ክትጽየንዮን ቶባዕ ክትብልዮን ዝግባኣኪ ሰብ ኢኺ እቲ ምንታይሲ ክልተ ሓሳባውን ተግባራውን ሃስያታት መርዓ ትሕቲ ዕድመ ልዕሊኺ ክርድኦ ዝኽእል ሰብ ስለዘየለ ንስኺ ጓል ኣንስተይቲ ንትውፅዓሉን እትዕመፀሉን ካልኦት ዝምባዓት መስመራት ባህሊ መሳርዑ ከተትሕዚ ዝግባኣኪ ፍሊትን ተሰማዓይትን ሰብ ኢኺ ስለዚ ብመንፊት ኣብ ዝሓለፈ ቅርጡ ባህሊ ዝተሰረተ ስጡንን ንቑሕን ሕብረተሰብ ንምንዳእ ጽልዋኽን ናይ ጎስጓስ ሓይልኽን የድልየና ኣሎ انت تبغيسكي زي تغيريو ነገር የለን ድምጽኺ ንኣዛን መስመሩ ሰሓተ ጉጉይ ባህሊ ዘስምዕ ሓያል ደሃዩ ማሕበራዊ ቅርጡነት ንምስፋን ሃልውልና አልጌና ወልደ ማርያም